ሻሎም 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 ኣብ ርሑቁን ቀረባን ኮንኩም መደባት ዳይስ ንጥበዋያን ትከባተል ዘለኹም ዝኸበርኩምን ዝኸበርክንን ሓውኹም ነሽነሽ ንዓኹም ንምሕጓስ ንዓኹም ንምዝንጋዕ ሓድሽ ዝበሎ መደብ ሒዙ መፅ ሎ ኣ ዘለኹም እናበልኩ እየ ሎማዓንቲ ዳይስ ንጥበዋያን ናብ ኢረና ኣፈወርቂ ሚሎኑ ከምኡውን ናብ ግርማ ዮውሃንስ ሳንዲያጎ ገፀያ ክትብል ብናይ ኢረና ኣፈወርቂ ክንጅምር ትማሊ ዜና ነዚ ህዝበይ እንታይ ኣሎ ሓድሽ ሓበሬታ ንህዝበይ ዘመሓላልፎ እየ ሰርች እንዳገበርኩ ከለኹ ኢረና ኣፈወርቂ ፊልሚ ዝስራሓታ ተዓዊታ ዝብል ርአ ማለት እዩ። ብጣዕሚ ደስ ኢልኒ። እቲ ፊልምታት እንታይ እዮም ዝገብርዎ ኣብ ዩቱብ ኣይኮነን ዝርጋዕ፣ ግን ንውድድር ኢሎም የዳልውዎ ሚሽ ሽዑ ኣብቲ ውድድራት የሳትፍዎ። ኣብ ዝተፈላለየ ሃገር ዓመታዊ ወላ ወርሓዊ ኣብ 6 ወርሒ ገለ ውድድር ናይ ፊልሚ ኣሎ፣ ኣብኡ የሳትፍዎ። ብድሕሪኡ ካብተን ኣብኡ ዝቕረባ እቲ ውድድር ማለት እዩ ቀዳማይ ካልኣይ ተባሂሎም ይሽለሙ ማለት እዩ። ፕላስ ኣብ ዓለም ዘሎ ኩሉ ፊልሚ ኣብ ውድድር ይቐርብ ማለት ኣይኮነን፣ ገሊኦም ውን ኣብ ኔትፍሊክስ ኣብ ዩቱብ ዝፅዕሞ ኣለዉ ኣብ ውድድር ከየትዉ ማለት እዩ። ብሓፈሻ ግን ካብተን ዝቕርባ 2,000-3,000 ፊልምታት እቲ ኤርትራዊ ፊልም ኣብኡ ዝቕረበ ተዓዊቱ ክብሉካ ደስ ይብለካ እዩ። ኣነ ግን ዝገረመት ነገር ዝሓሰብኳ ማለት እዩ ተዓዊታ ዝብል ምስ ረኣኹስ እንታይ እስ ኣብ ርእሰይ መፅ ሓደ ተዋሳይ ኣሎ ንፉዕ ኣብ ኤርትራ እሱ ኣብታ ፊልምስ ዘሎ ክኸውን ኣለዎ ገሌለ ማለት እዩ። እዚ ተዋሳኣይ እዚ እዩ ከምታ ዝገመጥኳ ድማ ኣብታ ፊልም ከም ተዋሳኣይ ምዃኑ ኣብቲ ኣድቨርታይዝ ናይታ ፊልም ርዮ ማለት እዩ። እዚ ተዋሳኣይ እዚ ብዙሕ ስእልታቱ ሸር ኣይበሃልን እዩ፣ ብዙሕ ሰብ ኣይዛረበሉን እዩ። ኣብ ዝኾኑ ፌስቡክ ኢንስትግራም ናቲ ስእሊ ብዙሕ ሸር ዝበሎ ሰብ ርአ ፈልጥኒ ወላ እስኹም ከማ ናቱ ፊልም ርኢኹም ትኾኑ ኢኹም፣ ግን ሽሙ ከማን ኣይትዝክርዎን ኣይትፈልጥዎ እንትኾኑ ካልእ መዓልቲ ብሰፊዑ ብዛዕባኡ ክቕርብ ክፍትኒ። ብሓፈሻ ግን ኣብ ኤርትራ ካብ ዘለዉ ተዋስእቲ እቲ ብዙሕ ዘይዝረበሉ ግን ከዓ ሓደ ካብቶም ዝነፍዐ ይብለኩም ኣለኹ ኣነ ናይዚ ወዲ ፊልምታት ኣነ ብጣዕሚ እዩ ክፀልን ደሊ ብጣዕሚ እየ ዝፈትዎ። እሱ ዝሰራሓ ናይ ወዱ ካዳ ፊልም ዜና ዓረፍቲ ትብል እውን ልዕሊ 5-6 ሽልማት እያ ዓቲራ። ብጣዕሚ ንፍዕ ተዋሳ እዩ ናይ መድረክ ዝሰርሖ ስራሓት ናይ ገለ ማለት እዩ። ኣብዛ ፊልም ናይ ኢረና ኣፈወርቂ ድማ እሱ ምስኣኸም ቀንዲ ተዋሳኣይ ዘሎ እዩ። እዛ ፊልሚ ከም ዝሰምዕናዮ ሚሎኑ እንድያ ብዙሕ ግዜ ተዓዊታ ዘላ ኣብዛ ፊልም ማለት እዩ። ንሱ እውን ተዓዊቱ ድዩ ኣይተዓወተን ኣብቲ ፊልሚ ከም ተዋሳኣይ ገለ ርግፀኛ ኣይኮንኩን፣ ግን ኣነ ርግፀኛ ኮይነ ዝነገረኩም ኣብዛ ፊልም እዚኣ እንተዘይተዓዊቱ ኣብ ዝቕፅል 2-3 ዓመት ኣብ ፊልምታት ናይ ኤርትራ ኣብ ዝግበር ሽልማት ካብቶም ቀዳማይ ኮይኑ ዝዕወት ምዃኑ ኣነ ክምስክረሉ ይደሊ ማለት እዩ። ብዝኾነ ኢረና እንታይ እንታይ እያ ተዓዊታ ናፍትናታ ቪድዮ ከስግረኩም። ስነ ጥበበኛ ኢረና ኣፈወርቂ ብፊልም ዓለም ኣብቲ ደብሪ ብኣብ 3 ዝተፈላለዩ ሽልማታት እያ ረኺባ ዘላ። ኣብ ኣሜሪካን ፊልማቲክ ኣርትስ ኣዋርድ ኣብ ሕብራት መንግስታት ኣሜሪካ ብልፅቲ ተዋሳኢት ተባሂላ ተሸሊማ፣ ኣብ ፈስቲጅስ ፊልም ኣዋርድ እዚ እውን ኣብ ሕብራት መንግስታት ኣሜሪካ ብልፅቲ ተዋሳኢት ተባሂላ ተሸሊማ፣ ከምኡውን ኣብ ስዊድን ፊልም ኣዋርድ ኣብ ሃገረ ሽወደን ከዓ ብተመሳሳሊ ብልፅቲ ተዋሳኢት ኮይና ተሸሊማ ኣላ። ነዝን ብዛዕባ እታ ፊልም ኣመልኪትና ኣብ ቶፖ ሾው ምስ ስነ ጥበበኛ ኢረና ኣፈወርቂ ዕላል ክነካይድ ኢና። የሮ ሓፍተይ እንኳ ድሓን መፅሕ ናብ ቶፖ ሾው እንኳ ሓጎሰኪ ሰኪ ዝግባአካ ዓወት እዩ ክረኺብኪ። ሓንቲ ካብተን ንፈትዎንን ንኹራ ዓለንን ስነ ጥበበኛታት ሃገርና ኢኹ እሞ እንኳዕ ፍረፃ ዓሪ ክረኸብኪ፣ እንኳዕ ፍረፃ ማኺ ረኸብኪ። ኣሜን ኣሜን። ቶፓወይ ኣዘየ ዘመስግነካ ፅቡቅ ይሮ ሓፍተይ። ቀሊል ነገር ኣይኮነን። ንኣብነት ኣብቲ ፈስቲጅስ ፊልም ኣዋርድ ብድምር እታ ዝሰራሕኹማ ፊልም ተዓዊታ ንኩላትኩም ተዓዊትኩም ኣለኹም። ኣብ ሃገረ ሽወደ ንስኺ ከም ብልፅቲ ተዋሳኢት ወይ ቤስት ኣክትረስ ተሸሊምኪ፣ ኣብ ኣሜሪካን ፊልማቲክ ኣርትስ ኣወርድ ከዓ ንስኺ ብልፅቲ ተዋሳኢት ወይ ከዓ ቤስት ኣክትረስ ኮይንክ ተሸሊምኪ፣ እንታይ ተሰሚዕኪ? የሮ ሓፍተይ ኣበይ ነርኪ? መን ነጊርኪ? እስከ ተሃዋኹ ዘክርያ ሞን ዳሕሪት ክመልሰኪ ብኸመይ ፈለጥኪ? ብቴሌፎን ዲ ብኣካል እስከ ይዕልልኒ። መጀመርታ እነዚ ዕድል እዚ እቲ ዓወት ማለት እቲ ሓጎስ ኣነ ጥራሕ ዝሕጎሰሉ ዘይኮነ ብሓፈሽኡ ተዓዘብቲ እውን ተኻፈልቲ ናይ ዝሓጎሰይ ብምዃኖም ብፍላይ ደገፍተይ ብጣዕሚ ደስ ኢሉኒ ይቐኒለይ። ከምዚ
ሰምዖ ፅንዓኩም ብጣዕሚ ደስ ይብል ማለት እዩ። በዚ ጋጣሚ እዚ ናይ ሚሎኑ ክገልፆ ደስ ዝበለኒ ዘይተዛረብ ኩላ ክሳብ ሎም ድማ ኣብዚ ሓለፈ ኣብ ህድሞና ነባሪት ብዛዕባ ሓዳራ ተሓቲታ ነራ። እሳ ድማ በዓል ቤትኪ ንዝናትኪ ድራማ ገለ ተዘይቅበሎ ስነጥበብ ተዘይቅበሎ ኣቋርፂዮ እንተዝብለክስ መቋርፅ ከዶ ተባሂላ እያ ተሓቲታ። እሳ ዝመለሰቶ መልሲ ድማ መረዳእክዎ ተዘይኮይኑ ግን መቋርፅክዎ ኢላ ማለት እዩ። ብሓፈሻ ከምኡውን ኣለዋ ክልተ ሰለስተ ተዋስእት ናይ ኤርትራ በይነ ዳኣ መደብ ክስርሓለን እንተኮይኑ እምበር ኣድኒቐ ኣይፀግበኒ እየ። ምክንያቱ ንሓዳርን ንስነ ጥበብን ኣብ ዝተሓተታሉ ግዜ ዝምልሶኦ መልሲ ኩለን ሓዳረን እየን መሪፀን ማለት እዩ። ዋ እሞ ሓዳር የምገበርኩ እምበር ገለለን ማለት እዩ። እዚ ድማ ብጣዕሚ እዩ ደስ ዝብለካ። ሕሰብ ክንደይ ዓመት መስዋዕቲ ዝኽፈላሉ ሞየአን ክንደይ ዝፃዕራሉ ሞያ ንዕኡ ገዲፈን ሓዳር መርፅ ኣለዋ ማለት እዩ። ምክንያቱ ኣብ ዓለም ካብ ሓዳርካ ዝቕርበካ ነገር ካብ ሓዳርካ ዝዓበየካ ነገር የለን ማለት እዩ። እሞ እንታይ ኢኻ ክትብል ደሊኻ እንተልኩምኒ ድማ ገለ ደቂ ኣንስትዮ ኣለኽን ሰብኡትኩን ወላ እዛ ቪድዮ ኣይትስርሒ ኢሎም ግን ካብታ ቪድዮ ንክትገድፋ ሓዳር ንክትገድፋ ዝቕልለክን ከምኡውን ገለ ደቂ ተባዕትዮ ሰበይትኻ እዛ ወልፊ እዚኣ ወይ እዛ ከምዚኣ ግደፋ ትብለካ ካብ እታ ወልፊ ሳ ክትገድፋ እቲ ሓዳርካ ክትገድፋ ቀሊል ኮይኑ ይስማዓካ ማለት እዩ። ስለዚ እንተ ደኣ ተመርዒኻ ማለት ቃል ኪዳን እንተ ኣሲርካ ቀዳምነት ሓዳርካ ኢኻ ክትስርዕ ዘለካ ኣይኮነንዶ ኣብ ዓለም ዘሎ ነገራት ሲ ወላ እውን ኣቦኻን ኣዲኻን ገዲፍካ ሓዳርካ ምርፅ ዝብለካ መፅሓፍ ቅዱስ እዚ ሓቂ እዩ ተቐበሎ ማለተይ እዩ። እዚ ማለተይ ብዙሓት ሰባት ቶም ስድራይ ምስ ሓዳር ከምማዕራርዮም ኣደይ ምስ ሓዳር ኣቦይ ምስ ሓዳር ገለን ኢኹም ትብሉ ብዙሓት ሰባት ኩላትና ከምኡ ኢና ንብል ብሓፈሻ ሕፅር ኣቢለ ክርዳእኩም ግን ወላ መፅሓፍ ቅዱስ ከማን ሰብኣይ ስድርኡ ይሓድግ ሰበይቲ ስድራኣ ትሓድግ እዩ ዝብል ተረዲእኹም። ስለዚ ቀዳምነት ሓዳርኩም ምረፁ። ከም ካልኣይ መደብ ሒዘልኩም መፅእ ዘለኹ ድማ ናይ ሳንዲያጎ እዩ። ማለት ሳንዲያጎ ሓቂ ሓይሽ ብዙሕ ሰብ ዳርጋ ረሲዕዎ እዩ። ኣብ ባህላይ ቀፃሊ ኣይዝክሮን እዩ። ምክንያቱ በዓል ሳንዲያጎ ኣብ ግዜኦም ወላት ዘመነ ፍላሽ ገለ ከማ ብዙሕ ኣይነበረን። ሶም ዘቕርብዎ መደባት ኣብ ኤርቲቪ ገለ እዩ ዝመሓላለፍ ነይሩ። ኣብ ዩቱብ ገለ ዝፀዓና ኣይኮነ ነይሩ። ሕጂ ዘመነ ዩቱብ ምስ መፅእ ከዓ በዓል ሳንዲያጎ ተረሲዑ ማለት እዩ። ሓንቲ መደብ ኣብ ኣዲስ ኣበባ ኮይኖም ዘዳለውዋ ብጣዕሚ ደስ ዝበለትኒ ሳንዲያጎ ኣብይ ኣሎ ገለ ትብል ማለት እዩ። ከምዚ ትሪእዋ ዘለኹም ኣብ ዩቱብ ተዘርጊሑ ኣሎ። ብጣዕሚ ደስ ዝብል ፕሮግራም እዩ። ክሳብ ካልኣይ ክፋል በፂሑ ኣሎ። ኣብዚ ትሪእዎ ዘለኹም ቻነል ኣብኡ ከይድኩም ድመደብ ድማ ርእይዎ ምልእ ትሕዝቶ ርእይዎ ማለት እዩ። ምክንያቱ ከምዚ ዓይነት መደባት ክንሪኦ ክንክእል ኣለና፣ ክንከታተሎ ክንክእል ኣለና። እቶም ነዚ ዘዳለኹም ድማ ብጣዕሚ ንፉዓት ደስ ዝብል መደብ ኣቕሪብኩም ማለት እዩ። ክቡራት ተዓዘብቲ ናይ ሎም መደበይ ነዚ ይመስል ነይሩ። ስለዚ ምክታልኩም ብልቤ ዘመስግን ይቐኒየለይ። ኣይትበሉታ ሓደራ